ሰባት እዚኦም ድማ ካብቲ ቀዳማይ ሽግሮም ኣበይ እንድሕር ኢልኩምኒ፣ ኣብ ሓሳቦምን ኣብ ኣፎምን እዩ። ምኽንያቱ ናይ ግዜና ኣውቲስት ሓሳብናን ኣፍናን እዩ። ሓሳቡን ኣፉን ዝተባላሸወ ሰብ ከምቲ ፍሬኖኣ ዝተበተኸት መኪና ደው ከተብላ እኳ እንተጸዓርካ ደው ዘይትብለልካ ህይወቱ ከምኡ እያ ትኾን። ይርኢ ከሎ ትጋጮ ከም ዘላ ግን በየን ደው ከብሎ? ምኽንያቱ ኣፉ ኣቐዲሙ ንኽፉእ ዓለም ኣካርይዎ እዩ። ኣእምሮኡ ኣቐዲሙ ንኽፉእ ዓለም ኣካርይዎ እዩ። እመኑኒ፣ ሎሚ ብሓሳብኩምን ብኣፍኩምን ኣብ ግዜኹም ተተጻዊትኩም፣ ጽባሕ ንግሆ ክትቆጻጸርዎ ዘይትኽእሉ ሕማቕ ለውጢ ክመጸኩም እዩ። ሓደ ብቓሉ ዘይስሕት ሰብ እንተ ደኣ ኣሎ ኮይኑ፣ ንሱ ንብዘሎ ሰብ እንታይ ክገብር ይኽእል እዩ? Which means ብኻልእ ኣዘራርባ፣ ብኣፉ ዘይስሕት ሰብ እንተ ደኣ ኣሎ ኮይኑ፣ ንብዘሎ ላይፉ ኮንትሮል ክገብር ዝኽእል ማቹር ሰብ እዩ ማለት እዩ። ናይ ማቹሪቲ ለቨል ኣብ ኣፍካ እዩ ዘሎ። ኣለኹም ምሳይ? ናይ ማቹሪቲ ለቨል ኣብ ኣፍካ እዩ ዘሎ። ንኣፉ ዝገትእ ሰብ፣ ኣብ ኣፉ ዘይስሕት ሰብ፣ ንፋስ ክመጽእ ከሎ፣ ማዕበል ክመጽእ ከሎ፣ ኢን ክራይስት ኮይኑ ዝምልስ ሰብ፣ ንብምሉኡ ላይፉ ክቆጻጸር ምሉእ ዓቕሚ ኣለዎ። ኣለኹም ምሳይ? ኣፍ ድሕሪ ሓሳብ ምጥዓይ እዩ ዝጥዒ። ዘይጠዓየ ሓሳብ ዘይጠዓየ ልሳን የምጽእ። ዝጠዓየ ሓሳብ ዝጠዓየ ልሳን የምጽእ። That's why መንፈስ ዓለም ኣብ ሓሳብካ ንንውሕ ዝበለ ግዜ እንተወሲዱ፣ ድሕሪ ቁሩብ ግዜ ኣብ ኣፍካ ክትረኽቦ ኢኻ። ኣብ ኣፍካ ዝረኸብካዮ ድማ ኣብ ላይፍካ ንስኻ ክትኮኖ ኢኻ። ብሓሳብን ብኣፍን ዝጻወት ሰብ ስለ መንፈሳዊ ዓለም ዘለዎ ርድኢት ድሩት ዝኾነ ሰብ እዩ። ገለ ገለ ሰባት መጻኢኹም ኣዚኹም ተርሕቕዎ ብኣፍኩምን ብሓሳብኩምን እዩ። ገለ ገለ ሰባት ናብ መጻኢኦም ብፍጥነት ዝቐርቡ ብሓሳቦምን ብኣፎምን እዩ። The more ብዝረኣይዎ መጠን the more ይቐርብዎ። The more ብዝረኣይዎ መጠን the more ይቐርብዎ። The more ብዝተዛረብዎ መጠን the more ይቐርብዎ። ህይወትና ናብቲ ኣብ ኣፍና ግዜ ዝወስድ ቃል ዝኸዶ ናብኡ እያ ትኸይድ። እንተ ደኣ ንየማን ዘብል ቃል ኣለካ፣ ህይወትካ ኩሉ ግዜ ንየማን እያ ትኸይድ። Whatever challenge it come, who cares? ኣፍካ ተኸናኺንካ የለን። ፈረስ ናብ ዝደለኻዮ ንኸተብሎ ኣብ ኣፉ እንታይ ክትገብር ኣለካ? ልጓም ክትገብር ኣለካ። ሓቂ? ነቲ ልጓም ምስ ሓዝካዮ፣ እስኻ ናብ ዝሓሰብካዮ ንኽኸይድ፣ ልክዕ ንየማን እንድሕር ሓሲብካ፣ ኣፉ ድማ በቲ ልጓም ምስ ሓሳብካ እንታይ ክትገብሮ ኣለካ? ኮኔክት ከተግብሮ ኣለካ። ዝሓሰብካዮ ኣብ ኣፉ ከም ዝበጽሕ ክትገብሮ ኣለካ። ኣቱ ማሺ ከረቦዲያ። What amazing revelation! ልክዕ ንየማን ምስ ሓሰብካ፣ ኣፉ እንድሕር ንየማን ዘየቢልካዮ፣ ህይወቱ ንየማን ኣይከይድን እዩ። Which means ሓሳብናን ኣፍናን ክሳብ ዘይተቓነየ ፓወር ፕሮዲስ ኣይትገብርን ኢኻ። ቼንጅ ኣብ ላይፍካ ኣይመጽእን እዩ። ምኽንያቱ ኣብ ላይፍካ ቼንጅ ክፍጠር እንድሕር ኮይኑ፣ ሓሳብካን ኣፍካን ንንውሕ ዝበለ ግዜ ብቕኒት ክራኸቡ ኣለዎም። ኮኔክት ክኾኑ ኣለዎም ክልቲኦም። ልክዕ ከምቲ ንፈረስ ንየማን ክትሓስብ ከለኻ ኣፉ ንየማን፣ ንጸጋም ክትሓስብ ከለኻ ኣፉ ንጸጋም፣ ንቕድሚት ክትሓስብ ከለኻ ኣፉ ንቕድሚት። ላይፍ ድማ ልክዕ ከምኡ እያ። ንየማን እንተ ደኣ ሓሲብካ ንየማን ምዝራብ ኣብዝሕ። ንየማን ተሓሲብካ ንየማን ምዝራብ ኣብዝሕ። ገለ ገለ ክርስትያናት ኣብ ቸርች ምስ መጹ ጥራሕ እዮም፣ "We are blessing, we are new creation, we are full of grace." ልክዕ ካብ ቸርች ምስ ወጹ full of grace የለን፣ new creation የለን። ምኽንያቱ ስለ ዝበልናዮም እዮም ደኣ ዝብሉ ዘለዉ እምበር፣ እቲ ወርድ ኣብ ልቦም ስፍራ ይሓዘ። ናይ እግዚኣብሔር ቃል ናቱ ህይወት ኣብ ላይፍካ ፕሮዲስ ዝገብሮ ዝገልጾ ኣብ ልብኻ ንንውሕ ዝበለ ግዜ እንተተዓቒሩ እዩ። ንእሽቶ ስካን እየን ዝቐንዓ። እታ ንእሽተይ ስካን ልሳንኩም ጌርኩም ውሰድዋ፣ እቲ መራሒ ሓሳብኩም ጌርኩም ውሰድዎ። ሲምፕል። መርከብ እዚ ኩሉ ማዕበል፣ እዚ ኩሉ ንፋስ እንዳመጻ፣ እቲ መራሒ ግን ናብቲ ንፋስ ዝመጽእ ዘሎ ንኸይትኸይድ በታ ንእሽተይ ስካን ብርእሱ ዝሓስቦ ዘሎ ጎደና ናብኡ ጥራሕ ንኽትከይድ በታ ንእሽተይ ስካን ጌሩ እዩ ዝቐንዕ። ማዕበል ኣሎ ድዩ? ኣሎ። ንፋስ ኣሎ ድዩ? ኣሎ። ግን who cares እንድሕር ተቓንየን ዘን ክልተ መን ደው የብለካ? መርከብ ነዚ ኩሉ ማዕበል ጥሒሳ ክትከይድ ዝገብራ ቅኒት ናይቲ መራሒ ምስታ ስካን እያ። ንህይወትካ ኣብ ላይፍኪ ብዝመፁ ማዕበላት፣ ኣብ ህይወትኪ ብዝመፁ ነፋሳት እሶም ናብ ዝደለይዎ ከይትኸዲ ትደሊ እንድሕር ኮንኪ ቅኒትኪ ኩሉ ግዜ ሕልው ይኹነልኪ። ቅኒት ሓሳብን ልሳንን ንንውሕ ዝበለ ግዜ ዕድል እንድሕር ረኺቡ ናይ እግዚኣብሔር ቃል መርከብ ኢለኩም ኣብ ዝሓለፈ ማዕበል ኣይኮነን ሽግራ፣ መርከብ ናይ መጨረሻ ሽግራ ማዕበል ኣብኣ እንተኣትዩ። መርከብ ናይ መጨረሻ ሽግራ እቲ ማይ ናብ ውሽጣ እንተኣትዩ። ኣብ ህይወት ናይ መጨረሻ ክፉእ ነገር ዝመፁ ቻሌንጅ ናይ ላይፍ ኣይኮኑን። ኖ፣ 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 ኖ። ኣብ ህይወትና ዘጋጥመና ንፋስ ኣይኮነን። ኖ። ነገር ግን እቲ ዘጋጥመና ንፋስ ኣብ ውሽጥና እንተኣትዩ ሽግር ኣለዎ። ከምቲ ማይ ንመርከብ ምስ ኣተዋ ዘጥሕላ፣ ናይ ኩነታትኪ ድምፂ ናብ ውሽጥኺ ምስ ኣተወ ንኣፍኪ ይቆጻጸር እሞ የጥሕለኪ።